ብሽወደናዊ ሰልፊ ሞደራተርና ዝቐርቡ እማመታት ደገፊ ረኽቡ ከም ዘለዉ ተፈሊጡ ብዝሒ ምሕዳግ ፍቓድ መምርሒ መኪና ክግበር ከም ዝኾነን ድሮውን ተጀሚሩ ከም ዘሎን ተፈሊጡ ኣሎ። ናይ ኮቪድ መድኃኒታት ይውዳእ ከም ዘሎ በዓል መዚ ምቁፅጻር መድኃኒት ሓቢሩ። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 2 ለካቲት 2022 ዝተዳለወ መሰናዶ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትጸንሑ ዝዕድመኩም መሓር ብርሃሜ ድሕሪ እዚ መሰጋገሪ ዞም ዝሰማዕኹሞም ቀንዲ ርእስታት ዜናን ካልኦትን ዘጠቓለለ ናይ ዜና መሰናዶኦ ከቕርበልኩም እየ። ሰናይ ምክትታል። ዘይ ሕጋውያን ሰባት ኣብ ሽወደን ንኽነብሩ ከቢድ ዝገብረሎም ኣገባባት ንምፍጣር ተባሂሉ ብመገዲ ሰልፊ ሞደራተርና ዝቐረቡ 10 እማመታት ብዝበዝሑ ኣባላት ባይቶ ሽወደን ተቐባልነት ረኺቦም ከም ዘለዉ ክብል ኣገልግሎት ዜና ተተ ሓቢሩ ኣሎ። ሰልፊ ሞደራት ነቶም 8 እማመታት ካብ ማእከላይ ሰልፊ ወይ ከዓ ሰንተር ፓርቲ ክሪስ ዴሞክራተርና ካብቲ ሽማግለ ማሕበራዊ ድሕነት ናይ ሊበራላውያን ስባሬ ዴሞክራተርና ዝበሃሉ ድጋፍ ከም ዝረኸበ ክፍለጥ ተኻኢሉ። ከም ጸብጻብ ኣገልግሎት ቴሌቪዥን ሽወደን እንተኾይኑ እዞም እማመታት ከም ናይ ሓባር ተበግሶ ክቐርቡ ከም ዝኾኑ እውን እቲ ሓበሬታ ረዲኡ። ብዙሓት ተረርቲ እማመታት ኣቕሪብና ከም ዘለና ኣነ ብወገነይ ድማ ብዙሓት ደጋፎም ዝገለጹ ሕጉስ ይኽብል ኣብ ናይ ስደተኛታት ፖሊሲ ናይቲ ሰልፊ ወሃብ ቃል ዝኾነት ማርያ ማልመር ስቴንጋርድ ነቲ ኣገልግሎት ዜና ቴሌቪዥን ሽወደን ሓቢራ ኣላ። ካልኦት ሃገራት ሓዊሱ ሰብ መዚ ዝኾኑ ሓበሬታ ምስ ነንሕድዶም ክካፈሉ መታን ክኽእሉ እቲ ናይ ውልቃውነት ዝምልከት ሕጊ ብዛዕባ ምቕያር ከም ዝኾነን ካልእ ዝቐረበ እማመ ድማ ሓደ ንመንበሪ ፍቓድ ዘይብሉ ሰብ ምዝርከብ ኣብ ገበን ምዝርከብ ቶም ምሕደራታት ይኹኑ ሰብ መዚ ብዛዕባ እዚ ሰብ እዚ ንትካል ስደተኛታትን ፖሊስን ናይ ምንጋር ሓላፍነት ከም ዘለዎም ዝምልከት እማመ ምዃኑ ተፈሊጡ ኣሎ። ከም ናይ ጆኒ ካቶ ናይ ሰልፊ ማእከል ወሃብ ቃል ናይ ስደተኛታት ፖሊስ እንተኾይኑ እቲ ሰልፊ ነዚ እማመ ዝደገፎ መንግስቲ ነቶም ዕቑባ ሓቲቶም ዝተነዝጉ ሰባት ካብ ሃገር ንኽወፁ እዚ ዝበሃል ፃዕርታት ኣይረኣየን ዝብል ነቐፌታ ድሕሪ ምቕራቡ እዩ። ኣብ ዝሓለፈ ቀረባ ሳምንታት ቁፅሪ መምርሒ ፍቓድ መኪኖኦም ዝስእኑ ሰባት እናበዝሑ ከም ዝመፁ ኣገልግሎት ዜና ተተፍሊጡ። ካብ ግቡእ ንላዕሊ ብናህራ ምዝዋር እቲ ብብዝሒ ዘጋጥሞም ምኽንያት ኮይኑ ቀይሕ መብራህቲ በሪሁ ከሎ ጥሒስካ ምኻድን ሰኺርካ ምዝዋርን ድማ እቶም ካልኦት ምኽንያታት ምዃኖም እቲ ሓበሬታ ኣነፂሩ። ኣብ ሽወደን ኣብ ዓመት 2021 በዓል መዚ መጓዓዝያት ሽወደን 41698 ግዜ መዘወሪ ፍቓድ ወረቐት ከም ዝመንጠለ ክፍለጥ እንከሎ ምስ ዝሓለፈ ዓመት ክወዳደር እንከሎ ዝሃዝ እዚ ዳርጋ ብዙሕ ለውጢ የብሉን ተባሂሉ ኣሎ። ይኹን እምበር ኣብ ዝሓለፉ 5 ዓመታት ቁፅሪ ናይ መዘወሪ ፍቓድ ዝሕደጉ ሰባት ብልዕሊ 27 ሚእታዊት ግዜ ብዕፅፊ ክውስኽ ከም ዝኽእል ክፍለጥ ተኻኢሉ። ናይ ነዊሕ እዋን ኣንፈት ከም ዘርእዮ ኣብዚ ሕጂ እዋን ኣብ ቅድሚ ሕጂ ንላዕሊ ዝዓዘዘ ቁፅሪ ኢና ንሕድግ ዘለና ዝበለ ናይ ፖሊስ ጸብጻብ እቲ ምኽንያት ድማ እቶም ፖሊስ ኣብ ግዜ ቁፅፅር ናይ ዋሕዚ መካይን ብርክት ዝበሉ ጉዳያት ናይ መዘወሪ ፍቓድን ስለ ዝኣልዩ ከም ዝኾነ ክፍለጥ ተኻኢሉ ኣሎ ኢሎም ኣለዉ። እቲ ዝበዝሐ ናይ መንጠሊኦም ምኽንያት ነገራት ግህሰት ተባሂሉ ዝፍለጥ ወይ ከዓ ዕንወት ኣብ ልዕሊ መንግስታውን ህዝባውን
ንብረት ከም ዝኾነን ብናህሪ ምዝዋር ዝበዝሐ ከም ዝኾነን እቲ ጸብጻብ ኣረጋጊጹ ኣሎ። ኣብ ዝሓለፈ ዓመት ከምዚኦም ዝበሉ ገሳታት ንልዕሊ 25,000 ዝኸውን ምሕዳግ ናይ መዘወሪ ፍቓድ ምኽንያት ኮይኖም ከም ዘለዉ እውን እቲ ጸብጻብ ኣረጋጊጹ ኣሎ። ንምክልኻል ለበዳ ኮቪድ ዘገልግል ስትሮቪማፕ ዝተባህለ መድሃኒት ክውዳእ ስለ ዝቐረበ ኣብዚ ግዜ እዚ ክንክን ጥዕና ቀዳምነት ክህብ ከም ዝግደድ ራድዮ ሽወደን ሓቢሩ። ሕፅረት ኣብ ዘጋጥመሉ ኩነታት ነቶም ናይ ጥቕሚ ሓለፋ ክረኽቡ ኣለዎም ተባሂሎም ዝእመነሎም ሰባት ቀዳምነት ክወሃብ ከም ዝግባእ ኣብ ዩኒቨርሲቲ ዝኮነ ሓኪም ተመሓላለፍቲ ሕማማት ዝኾነ ፍሬድሪክ ሞንሰን እታ ሬድዮ ሓቢሩ ኣሎ። ብመሰረት መግለፂ ሞንሰን ዋላ እቲ እኳ ብቐንዱ ነቶም ከቢድ ሕማም ናይ ስርዓት ምክልኻል ዘለዎም መድሃኒት ብግቡእ ዘይሰርሓሎም ሰባት ዝወሃብ እንተኾነ እቲ ኣብ ሰብ ሰርሖ ፀረ ኣካላት ማለት አንቲቦዲስ ዝተመስረተ መድሃኒት ኣብቶም ሕሙማት ዝተኣማምን ጽልዋ ስለ ዘይብሉ ቀዳምነት ክወሃቦቶም ዘይተኸትቡ እዮም ኢሉ ኣሎ። ኣብ ወርሒ ለካቲት ተወሳኺ መድሃኒት ክወሃብ ትፅቢት ከም ዝግበርን ከም ውፅኢት ድማ ዘሎ መድሃኒት ቅድሚ ምውድኡ ነቲ ዝፍራሕ ዘሎ ናይ መድሃኒት ጋር ከወግዶ ተስፋ ከም ዘለዎ እውን እቲ ሓበሬታ ወሲኹ ኣረዲኡ ኣሎ። ናይ ፈረንሳ ፕረሲደንት ኢማኑኤል ማክሮን ምስ ናይ ሩስያ ፕረሲደንት ቭላድሚር ፑቲን ብዛዕባ እቲ ኣብ መንጎ ዶባት ዩክሬን ሩስያን ተፈጢሩ ዘሎ ውጥረት ኣመልኪቱ ብቴሌፎን ከም ዝተዘራረበ ካብ ፓሪስ ዝወፀ ሓበሬታ ኣረዲኡ። እቶም ክልተ መራሕቲ ንኻልእ ብዛዕባኡ ወሲኾም ብዛዕባ እቲ ካብ 2015 ጀሚሩ ዝፀንሐ ናይ ምንካይ ስምምዕ ሬዳክሽን ኣግሪመንት ተባሂሉ ዝፍለጥ መስራሕ ኣመልኪቶም ድማ ብዛዕባ መቕፃል ናይቲ ዘተ ከምኡውን ናይ ትግበራ መደብ ከም ዝተዘራርቡ ተሓቢሩ ኣሎ። እቲ ብሶኒ ዝነበረ ናይ ቴሌፎን ዝርርብ ማክሮን ምስ ናይ ሩስያ ናይ ዩክሬን መዘናታቱን ከም መቐፀልታ ናይቲ ተፈጢሩ ዘሎ ዓብይ ውጥረት ኣብ ምህዳእ ዝግበሩ ዘለዉ ፃዕርታት ንምድጋፍ ከም ዝኾነ ተፈሊጡ ኣሎ። እቶም መራሕቲ ብዛዕባ ኣብቲ ጉዳይ ናይ ዩክሬን ከምኡውን ብዛዕባ ሩስያ ብሕጊ ዝቕይድ ናይ ነዊሕ እዋን ናይ ፀጥታ ዋሕሳት ኣብ ምሃብ ብዝምልከት ዘለዎም ርእቶታት ከም ዘቕረቡ ክብል ካብ ክረምሊን ዝወፀ ሓበሬታ ወሲኹ ኣረዲኡ። መንግስቲ ፈረንሳ ኣብቲ ፑቲንን ማክሮን ዝነበሮም ድዝብ ክልቲኦም ድሕርቲ ኣብ መንጎ ተወከልቲ ፈረንሳን ጀርመንን ዩክሬንን ዝተኻየደ ዝርርብ ስዒቡ ነቲ ካብ ዓመት 2015 ዝነበረ ናይ ኣፅዋር ምንካይ ስምምዕ ተባሂሉ ዝፍለጥ መስርሕ ብዝምልከት ነቲ ምቕፃል ዘተን ናይ ትግበራ ኣወንታዊ ምዕባለ እዩ ብምባል ሓንጎፋ ኢሎም ከም ዝተቐበልዎ ተገሊጹ ኣሎ። ሃገረ ኮንጎ ነቶም ኣብ ቅትለት ክኢላታት ውድብ ሕብራት ሃገራት ኢድ ነይርዎም ተባሂሎም ዝተኸሰሱ ብዓሰርተታት ዝቁፀሩ ኣባላት ሓደ ሚሊሻ ብሞት ፈሪዳ። ዜጋ ሽወደን ቺልን ዝኾኑ ዛይዳ ካታላን ከምኡውን ኣሜሪካዊ ሚካኤል ሻርፕ ኣብ 2017 ኣብ ዞባ ካሳይ እናዓየዩ ተጨውዮም ከም ተቐትሉ እዩ ዝግለጽ። እዞም ክኢላታት ኣብ መንጎ መንግስቲ ዕጡቓትን ድሕሪ ዝተኻየደ ኩናት ኣብቲ ከባቢ ዘለዉ ዝበሃሉ ጅምላዊ መቓብራት ኣብ ምምርማር እናሃለዉ እዮም ተቐቲሎም። ብዘይካዚ ኣብ መስርሕ ምትርጓም ዝተሓባበሮም ዝነበረ ቤቱ ሽንትላ እውን ከም እተቐትለን ኣካላት እዞም ግዳያት ድሕሪ 16 መዓልታት ከም ዝተረኽበን ጸብጻባት ኣመልኪቶም ኣለዉ። ብፍላይ ድማ ካታላን ተሰይፋ ከም ዝረኸብዋ እዮም ዝገልጹ። ውድብ ሕብራት ሃገራት ነቲ ዘጋጠመ መቕተልቲ ኣመና ከም ዘሰንበደ ድሕሪ ምግላጽ እቲ ውድብ ከም ግዳያት ፍትሒ ክወፅኣሎም ኩሉ ዝከኣሎ ከም ዝገበሮ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬስ ሓቢሩ ምንባሩ ዝዝከር እዩ። ኣብ 2017 ኣብ ካሳይ ዝተኻየደ ግርጭት ኣማይት ሰባት መሟቶም ሚልዮናት ድማ ከም እተመዛበሉን ካብ ኮንጎ ዝወፀ ጸብጻባት የመልክቱ። ትከታተልዎ ዘለኹም ሃርሞኒ ሚድያ እዩ። ድሕርዚ ሓፂር ጸብጻብ ኩነታት ኣየር ዝሰሙን ናብ ሓፀርቲ ዜናታት ከሰጋግረኩም ምሳና ጽርሑ። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን
ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ። አፍሪካዊ ሕብረት ብሰንኪ እቲ ኣብ ዝሓለፈ ሰሙን ኣብ ቡርኪና ፋሶ ዝተኻየደ ወታደራዊ ዕልዋ መንግስቲ ምኽንያት ብምግባር ነታ ሃገር ካብ ኣባልነት ከም ዘደስከለ ሓቢሩ። ኣብታ ሃገር ቅዋማዊ ስርዓት ናብ ቦትኡ ክሳብ ዝምለስ እታ ሃገር ካብ ኩሉ ንጥፈታት ኣፍሪካዊ ሕብረት ክትእገድ ከም ዝኾነት እውን ተወሲኑ ከም ዘሎ እቲ ሕብረት ሓቢሩ ኣሎ። ብሓለፈ ሰሙን ቡርኪና ፋሶ ካብ ኣባልነት ዝኣገደ ዞባዊ ውድብ ምዕራብ ኣፍሪካ ማለት ኤካዋስ እውን ሓደ ልኡኽ ናብ ርእሰ ከተማ እታ ሃገር ኡጋዱጉ ልኢኹ ከም ዘሎን ምስ ጉጅለ ውድብ ሕብራት ሃገራት ብምዃን ድማ ምስቶም ሓደሽቲ ወታደራውያን ሓለፍቲ እታ ሃገር ክዘራረቡ ከም ዝኾኑ ተመልኪቱ ኣሎ። መርመርቲ ውድብ ሕብራት ሃገራት ኣብ ሃገረ ማይናማር ኣብ ዝሓለፈ ዓመት ልዕሊ 1000 ዝኾኑ ሰባት ብወታደራት ናይቲ ሃገር ተቐቲሎም ክኾኑ ከም ዝኽእሉ ቃሊሖም ክብል ዜና ኣገልግሎት ዜና ውድብ ሕብራት ሃገራት ሓቢሩ። መሰረት እቶም መርመርቲ እንተኾይኑ እዞም ቅትለታት መርኣይ ኣንጻር ሰብኣውነት ዝተፈጸሙ ገበናትን ናይ ኩናት ገበናትን ክኾኑ ከም ዝኽእሉ ኣብቲ ጸብጻብ ጠቒሶም ኣለዉ። ዝሓለፈ ዓመት ወርሒ ለካቲት ዕለት 1 ዕልዋ መንግስቲ ኣብ ማይናማር ከም ዝተፈጸመ ዝዝከር ኮይኑ ብዝሕዝን መልክዕ ኣብ ዝሓለፈ ዓመት ዝተቓልሑ ጸብጻባት ከም ዝሕብርዎ ካብቲ ወታደራዊ ዕልዋ ንነጀው ልዕሊ 1000 ሰባት ዝኾኑ ብናይ ኩናት ገበናትን አንጻር ሰብኣውነትን ብዘቕምዑ ኣቃታትላ ከም ዝተቐተሉ እዩ ዝሕበር ክብል ልኡኹ ናይ ውድብ ሕብራት ሃገራት መርማሪ ጉጅለ ኒኮላስ ካውሚያን እቲ ጽምብ ሓቢሩ ኣሎ። ኣብ ወርሒ ለካቲት ዕለት 1 ካብታ መራሒት ናይቲ ሃገር ዝነበረ ሕጂ ግን ኣብ ማሕቤት ማሕቡስ ዝርከብ ኣውሱን ሳንሱኪ እቲ ወታደራዊ ሓይሊ ስልጣን ድሕሪ ምምንዝዑ ተቃውሞታት ናይ ተቃውሞ መግለጽታት ብዝለዓለ ደረጃ ክዕፈን ከም ዝተገብረ ጸብጻባት ካብ ማይናማር የፍልጡ። ኣብ ምዕራባዊት ሃገረ ጀርመን ክልተ ኣባላት ፖሊስ ኣብ ልሙድ ናይ ትራፊክ ፍተሻ እናሃለዉ ብዝተተኮሰሎም ጥይት ከም ዝተቐትሉ ተገሊጹ ኣሎ። እዞም 24 ከምኡውን 29 ዓመት ዝዕድሚኦም ኣባላት ፖሊስ ጀርመን ኣብታ ኣብ ዶብ ፈረንሳ ትርከብ ራይላንድ ፕላቲኔት ወረዳ ኩሰል ሓንቲ መኪና ደው እናበሉ እዮም ብዝተተኮሰሎም ጥይት ተቐቲሎም ዘለዉ። ኣብቲ ከባቢ ዝርከብ ጎደና ዕፁው ምዃኑ ሰብ መካይን ተጎራበቲ ክማልኡን ዝኽልክል ሕጊ ከም ዝወፀን ምርመራ ይቕፅል ከም ዘሎን ክፍለጥ ተኻኢሉ ኣሎ። ዛጊት ሓደ ጡርጡር ዕጡቕ ምንባሩ ሓበሬታ ምርካቦም ፖሊስ ከም ዝገለጹን በዚ ድማ ሃድን ናይ ፖሊስ ብምቕጻል እቶም ቀተልቲ ተባሂሎም ዝተጠርጠሩ ሰባት ኣብ ትሕቲ ቁፅፅር ኣብ ሳርላንድ እትበሃል ጎረቤት ክልል ከም ዝተታሕዙ ክፍለጥ ተኻኢሉ ኣሎ። ገለ ዝርዝራት እዚ ገበን ዛጊት ንጹር እኳ እንተዘይኮነ ምኽንያት ፈጸምቲ እዚ ቅትለት ኮነ ዝሃደሙሉ ጉዳይ ግን ስጋብ ሕጂ ከም ዘይተፈልጠ ክፍለጥ ተኻኢሉ ኣሎ። ዝኸበርኩም ተኸታተልቲ መደብ ሃርሞኒ ሚድያ እዚ ስጋብ ሕጂ ክትከታተልዎ ዝፅናሕኩም ንሎሚ 2 ለካቲት 2022 ዝተዳለወ ናይ ዜና መሰናድኦ እዩ። ንምክትታልኩም እንዳመስገንኩ ብሽመይን ብሽም ኣብ ስቱድዮ ዘለው መሳርሕትናን ንምክትታልኩም ብምምስጋን ኣብ ዝመጽእ ዘሎ ስሩዕ ናይ ዜና መሰናድኦ ስጋብ እንራኸብ ንሎሚ በዚ ክፍለየኩም እየ። ደሓና ምሲዩ።